በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብዝሓለፈ ብዝቕፅል ውዳሴ አምላክ ዝውትር ንምንታይ ዘይተሓዝኒ እንተብልካኒ ንዓኻ ንምድላይ ዝሓዝን ልቢ የብለይ። ከመይ ንስሓ ዘይተኣትዉ ተበልካኒ ጻድቃን ናብዚ ይሓልፍ ርስቶም ናብ መንግስቲ ሰማያት ተመሪሖም ዝበፅሕሉ ናይ ንስሓ ሓዘን የብለያ። ስለዚ ንሳቶም ንስሓ ኣትዮም ዘርሕዎ ስራሕ ኣይሰራሕኩን ኦጎይታዬ ካብ ሓጢኣት ዘንጽህ ንብዓት የብለይ። ናይዚ ዓለም እዚ ስራሕ ብምሕሳብ ልበይ ደኸመ ኣስቀርቢሩ ናባኻ ክበክይ ኣይክእልን። እንሆ ብበዚሒ ሓጢኣት ልበይ ዝሕልሕል በለ። ንዓኻ ፈትየ ብዘብሶ ንብዓት ክቃጸል ኣይክእልን። ኦጎይታዬ ኢየሱስ ክርስቶስ ናይ ጸጋታት ማዕኸን ናይ ምስጢራት መዝገብ ዝኾንካ ንስኻ ግን ራሪኻ ፍጺመ ከም ዝምለስ ግበረኒ። ብፍጽም ልበይ ንዓኻ ንምድላይ ክወፅእ ዝሓዝን ልበይ ሃበኒ። ካባኻ ብምፍላይ ካባኻ ብምርሓቐይ ተዋሂብኒ ነበረ ክብሪ ዝሰኣንክዎ ኦ ለዋህ ንጉስ ሎሚ ግን ብለገስነትካ ሃበኒ። ዘበነይ ብዘይውስኑ ልደት ካብ ኣካሉ ኣካል ካብ ባህሪ ዝወለደ ኣቦኻን ንዓኻ ንምስጋን ንኽጽናንዕ ንኽሓድረንን ካብ ወገን ክብርኻ ሃበኒ። ገደፍኩኻ ንስኻ ግን ኣይትግደፈኒ። ካብ ክቡር ሕግኻ ወፃኹ ካብ ገጽካ ገለልኩ ንስኻ ግን ንምድላይ ወፃእ። ብዝወፀይ ውፃእ ብዝኾነ ይኺድ ይትረፍ ኣይትበለኒ። ምእመናን ኣብ ዘለዎ ናብ መንግስተ ሰማይ እትወኒ። ካብ መጓሰ ባጊዕኻ ምስ ተወረፁ ጸድቃን ከም ዝቖጸር ግበረኒ። ንጹህ ልቦና ንኽረክብ ንጹህ ልቢ ንምርካብ ትረድእ ናይ ኣማልኽነትካ ሃብቲ ዝኾነት መና ምስጢርካ መግበኒ። እዚ ድማ ካባኻ ዝተረኸበ ምስጢር ዝተረእየሉን ባኻ ስለ ዝኣምኑን ስለ ዝጭነቑን ዝወሃብ ጸጋ ክብሪ እዩ። ኣዝዩ ብርቱዕ ዝኾነ መከራ ንዝዕገሱን በይኑ ዝኾነ ስቓይ ንዘቕበሉን ሰባት ዝወሃብ ክብሪ እውን እዩ። ንኹልና ምስጢር ዝገልጸሉ ንኽብሩ በቒዕና ክንረኽቦ ንጸጉ እውን ዝብቅዐና ኮይንና ክረኽበና ብምሕረት ጎይታና ኢየሱስ ክርስቶስ እዩ እሞ ሎሚ ብዚ ዘሎ ዓለም ብዝመጽእ ዓለም በቲ ፍጻሜ ዘይብሉ ዓለም ንሰብ ብምፍታው ክብርን ምስግናን ንዕኡ ይኹን ብኣማን ኣሜን። ኦ እግዚእ ወኣምላኬ ኢየሱስ ናይ ምሕረት ረኽበት መዓትካ ዝረሓቐ ትዕግስትኻ ዝቓረበ ምሕረትካ ዝበዝሐ ህይወተይ ዓቅብ ሓጢኣተይ እውን ኣስረይ ሕደገለይ እቀብ ህይወትየ ወስረይ ሓጢኣትየ ኣሜን። ጸሎተ ምናስየ ኣምላኽ ኣቦታትና ዝኾንካ ኦ ኩሉ እትኽእል እግዚአብሔር ኣምላኽ ኣብርሃም ይስሐቅ ያዕቆብ ኣምላኽ እቶም ካብኦም ዝተወለዱ ጻድቃን ንስኻ ንዓለምን ነቲ ንዓለም መልእዋ ዝብሎ መስተንክር ዝኾነ ነገርን ፈጠርካ ካብ ወሰና ምእንቲ ከይትሓልፍ ንባሕሪ በቓልካ ኣዘዝካያ ሓይለቲ መስተንክርን ግሩምን ዝኾነ ስምካ ድማ ውቅያኖስ ኣርግኦ። ሓይልኻ ምስ ኣርኣኻ ኩሉ ፍጥረት ይርዕድን ይብድብድን። ክብሪ ብርሃናዊ ግርማኻ ኣዝዩ መደመም እዩ። ነድሪ ቁጣዕኻ ሓጥኣን ክጽመምዎ ዘይክእሉ ልዕልዩ ግና እቲ ዝተተስፈዎ ምሕረት እውን ዓብዪ እዩ። ክርድኦ ኮነ ክስፈሮ ድማ ኣይንኽእልን ኢና። ከመይ ንስኻ እግዚአብሔር ኮይንኻ ልዑል ኢኻ። ንስኻ መሓሪ ካብ ቁጥዐ ዝረሓቕካ በዓል ብዙሕ ርህራሄ ኢኻ። ብሓጢኣትና ክንሳቐ ከለና ንመቐጻዕትና ምእንቲ ተሰኪምና ክንክእሎ ተቕልለልና። ኦ ጎይታ ሕያውነትካ ምሕረትካ ዓብዪ ስለ ዝኾነ እቶም ዝወደሉኻ ብሓጢኣቶም ክንሱ ከለዉ ምሕረትን ድሕነትን ከም ትገብር
أتسفيقا ألقا وأملاك أنعاس ونكا سكافير نسها نساركان إلكا أي سرع خيون نابرهام ليساق نياقو نتوم سيودلوها أي سرع خيون أقوادا كاماي زامسولو حتان إيقا سرع خيون حتياتي كابتي أفقم بحري سولو ساي بس أويتاي حتياتي أزيو زوح هو حتياتي أزيو زحيو كابزحي حتياتي استلعلي ونعيلة نسماي كتأمت كبنن عبتحتي كبدت حتيات تدقيسن كلهو بحتي كبس سنسلت حتياتي كويت أنه نعخاس لزو قطعخوخا عرفتي كركا هيكالكون عاو كلو وتحتات أو تخنكو نسخات صلقو كوركو حجيقنا محرت كتقبر اللي ناسألهو بعوي تحتنا سجلهالهو حتيات قوركو وقويتا حتيات قوركو نتيز قوركو حتياتي ناسو سالهو وقويتا لمنكالهو ولا لبي سلالهو يغرب للي محرني بمغنيات حتياتي أي تدفعني مساين زلالم أي تقطع نعي تغطعلو مغزعتي أي تأكد أو عدوتات أي تدربني كمين نسخا أوغيتا نايتوم نسو أملاخ إخا شحوكات زي قباني انتخونا بزحي محرات كان هياونات كان أباي كلوصو شعانا بكل زباني هوتي كمسكنكاي كل حيلي سمات مزموس كان يزمر كبرخا نزلالما ألم يخون ينبر أمين النقاحيز يمرنا جو أجمرون زفسمنا لو البحريز كافير كبر مسكنان يخنو أمين